ኣይ ርእሰይ። ንመድሓኒት ርእሲ ገለ ተሪፉ። ንኢድ ገለ መወልወሊ ኮይኑ። ሳላ ኮሮና እንታይ ተሳኢኑ። ከምኡ እዩ ዘሎ እቲ ኩነታት መቸስ። ከመይ ከ ጸጋ ጥዕና ገለ ኣማንዲታ። እንዳረሳዕናዮ እንዳረሳዕናዮ ለካ ብኢድካ ገጽካ ምትንካፍ ክልኩል እዩ። ምኽንያቱ ኣብ ዝተፈላለየ ቦታ ክንትንክፍ ስለ ንኽእል። ኣብ ኩሉ እዩ ዝጸንሕ እታ ዝርጉም፣ ኣብ ኩሉ ኣብ ኩሉ እዩ ዝጸንሕ እሞ ካብዚ ሰንካም ሕማም እዚ ፈጣሪ ባዕሉ ይኸውለና እምበር ክንደየናይ እኳ ክንደየናይ ምጥንቃቕ እኳ ክንደየናይ ካባናሲ ምልማዱ ስኢናዮ። ገጽና ገለና ገለና ክንብል። ከመይ ከ ጸጋ ጥዕና ከመይ ቀኒኹም ኣለኹም? ሕራይ ሎማዓንቲ እምበኣር ሓደ ፍትሕትሕ ዘብል ጸወታ ሒዘልኩም መጺአ ዘለኹ። እዚ ርእሲ እዚ ጭፍልቕ ጭፍጥጥ እስርስር ኩምትርትር ኢሉ ስለ ዘሎ ምስ ዘሎ ኩነታት ምስ ዘሎ ክብድብድ ዝበለ ደበና ፍትሕትሕ ንምባል ሕጉስጉስ ንምባል ሎማዓንቲ ሓደ ነገር ሒዘልኩም መጺአ ኣለኹ። ጸወታ ብቓላት፣ ጸወታ ብቓላት እናተጻወትካ ምስሓቕ ፍሽኽሽኽ ምባል ምውዛይ ገለ እና መጺና ኣለና። ሒዘልኩም መጺአ ኣለኹ ሎማዓንቲ ማለት እዩ። ሎማዓንቲ ሓቢርና ምስ ዓንዲ ምድርን ምስ ሽሮን ጥሕሎን ክንጻወት ኢና ማለት እዩ። ኣራይ ዘዝበልክዎ ክትብሉ ኢኹም። ከምኡ እዩ ዘሎ እቲ ግዜ። ዘዝበልካዮ ምባል፣ ዘዝተባህለ ምባል፣ ዘዝተወረየ ምውራይ፣ ንዑ ሒዝካ ምርባሕ፣ ምስባሕ፣ ምስፋሕ፣ ምግፋሕ። ኣራይ ናብ ካልእ ዶ ከይደ? እወ ናብ ካልእ ናብ ዘየምፀኒ ዛዕባ ይኸድ ኣለኹ እሞ ናብ ዘምፀኒ ክኸይድ። ኣራይ ሎማዓንቲ ቃላት እየ ሒዘልኩም መፂአ ኣለኹ ዝበልኩም ኣብ ገለገለ ቦታታት ኣብ እንዳ ሓዘንቲ ሕዙናት ንምፅንዕናዕ ንምስሓቕ፣ እወ ብሰሓቕ ኣቢልካ ድማ ሓዘኖም ንኽርስዑ ምግባር፣ ኣብ ገለገለ ድማ እንዳ መርዑት ንምፅዋት ንምዝንናይ ምዝንጋዕ ማለት እዩ። ሓውስ ኣለኹ ዶ? ይቕሬታ። ሕራይ ናብ ፀወታና ክንምለስ ኢና። ዓንድን ምድርን ስጥም ግጥም ሽሮን ጥሕሎን ጥምጥም። ዓንድን ምድርን ስጥም ግጥም ሽሮን ጥሕሎን ጥምጥም። እዚአን ደጋጊምና ክንብላ ኢና ማለት እዩ። ደጋጊምካ ብምባል ድማ ምናልባት ሸተት ተኢልካ ሸተት ተኢልካ ድማ ሰሓቐሎም። እዚ ዓንድን ምድርን ስጥም ግጥም ሽሮን ጥሕሎን ጥምጥም። ዓንድን ምድርን ስጥም ግጥም ሽሮን ጥሕሎን ጥምጥም። ዓንድን ምድርን ስጥም ግጥም ሽሮን ጥሕሎን ጥምጥም። ኣበይ ተጋጊኹም? ተጋጊኹ። ንስኻ ተጋጊኻ፣ ንስኻ ተጋጊኻ። ውይ ውይ ኣራይ በሎ ገማሲ። ዓንድን ምድርን ስጥም ግጥም ሽሮን ጥሕሎን ጥምጥም። ዓንድን ምድርን ስጥም ግጥም ሽሮን ጥሕሎን ጥምጥም። ዓንድን ምድርን ስጥም ግጥም ሽሮን ጥሕሎን ጥምጥም። ዓንድን ምድርን ስጥም ግጥም። ኣቦይ ተጋጊኹም፣ ኣቦይ ተጋጊኹም፣ ኣቦይ ተጋጊኹም፣ ተጋጊኹም። ኣይ ከምኡ ኣይኮነትን። ዓንድን ምድርን ስጥም ግጥም ሽሮን ጥሕሎን ጥምጥም። እሺ ንበላ እሺ። ዓንድን ምድርን ስጥም ግጥም ሽሮን ጥሕሎን ጥምጥም። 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 ዓንድን ምድርን ስጥም ግጥም ሽሮን ጥሕሎን። ኣታ ታወካ ይኾነ ኢና ያልካ። ዓንድን ምድርን ስጥም ግጥም ሽሮን ጥሕሎን ጥምጥም። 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 ሕራይ እምበኣር ብተመሳሳሊ ካልእ ግዜ ብከምዚ ዓይነት ፀወታ ሒዘልኩም ክመፅእ እየ ማለት እዩ። ግዜኹም ይባረኽ። ኣብ ስደት ዘለኹም ሓሳብ ልብኹም ኣስሚርኩም ንዓድኹም ትምለሰልኩም ግዜ የምፀልኩም። ኣብ ዓድና ዘለና ድማ ዕድመ ጥዕና ይሃበና ማለት እዩ። ንዓኹምን ዕድመን ጥዕናን ይሃብኩም። መቸስ ካብ ምርሕሓቕ የድሕነና የድሕንኩም። ብሰላም የራኽበና። ቻው ቻው። ዓዲ ምድሪ።